እዚ ኣብ ሓቃዊ ዓለም ከም ዘጓንፍ ሕሰብዎ። ኢሉ እውን እዚ ጸገም ዘጓነፎ ሰብ ድማ ምንም ዓይነት ናይ ምክልኻል ዓቕሚ ዘይብሉ ሰብ ከም ዝኾነ እውን ኣብ ግምት ውሽጢ ኣእትውዎ። እዚኣ ጓል 9 ዓመት ፊሊሻ ኮንቹክ እያ ትበሃል። ቤተሰባን ኢሉ እውን ናይ ቲክቶክ መሓዙታ ኣዝያ ትፈትዎም ነይራ። ኣብ ሓንቲ ስሕታን መዓልቲ እሞ ደኣ ጎረቤታ ናብ ገዝኦም ሰይሩ ንምእታው እናፈተነ እዩ። ነዚ መሰንበዲ ተግባር ከም ምርጫ ዝወሰደቶ ኣብ ቲክቶክ ላይቭ ብምእታው ንሰዓብታ ክርእይዎ ምግባር እዩ ነይሩ። ናይ ፊሊሻ ቲክቶክ ሰዓብቲ መብዛሕትኦም ቆልዑት እዮም ነይሮም። ኣብ መወዳእታ እውን ብወዲ 33 ዓመት ብኣስሊ ዱንቴዝ ብዘይገለ ሓገዝ ዝበጽሓ ሕማቕ ነገር ተዓዚቦምዎ እዮም። እዚ ተግባር መፍርሕን ህይወት ክንደየናይ ዝኣክል ግዝያዊት ከም ዝኾነት ንኽትሓስብ ዝገብር እዩ። ፋሲል ዱንቴዝ መን እዩ? ምስ ፊሊሻ ኸ እንታይ እዩ ዘራኽቦ? ነዚ ኣጸያፊ ዝኾነ ተግባር ኣብ ልዕሊኣ ዝፈጸመሉ ምኽንያት ከ እንታይ እዩ ንዝብል ሓቢርና ንርኣዮ። ናብ ቻነል ሓደሽቲ ዝኾንኩም ሰብስክራይብ ብምግባር ቤተሰብ ክትኮኑ ትኽእሉ ኢኹም እናበልኩ፣ ላይክን ሸርን ብምግባር ድማ ናብ ኩሉ ንኽባጻሕ ደገፍኩም ኣይፈለየኒ። ፊሊሻ ኮንቹክ ብ2011 ኣብ ሩስያ ቺታ ከተማ ካብ ኣሊናን ፊያዶርን ትውለድ። ዝዓበየቶ ምስ ፊያዶርን ምስ ክልተ ኣሕዋታን እንትኾን፣ እቲ ሓደ ብ5 ዓመት ዝበልጻ እኳ እንተነበረ፣ እቲ ሓደ ድማ ብ5 ዓመት ምንኣሳ እዩ ነይሩ። ፊሊሻ ዝዓበየትሉ ኣብ ሞንጎልያ ንዶብ ቀረባ ኣብ ዝኾነ ናብ 350,000 ዝጽግዑ ሰባት ዝነብሩላ ምዕርግቲ ከተማ ኣብ ዝኾነት ቺታ ውሽጢ እዩ ነይሩ። ቺታ ካብተን ካልኦት ዕግርግር ዝበዝሐን ከተማታት ብጣዕሚ ርሕቕ ዝበለት እያ። ኮይኑ ግን ፊሊሻ ብናይ ቲክቶክ ኣካውንታ ገጽ ንመላእ ዓለም ቀረባ ከም ዝኾነት ይስምዓ ነይሩ። ፊሊሻ ብሚልዮናት ዝቑጸሩ ሰዓብቲ ኣይነበርዋን። ኮይኑ ግን ኣብ ኩለን ናይታ ሃገር ክፋል ዝነብሩ ንዓኣ ዝኽተሉ መሓዙት ነይሮማ። በዚ መገዲ ምስ ኩሎም ማንዛኣ ዝኾኑ ቆልዑት ከም እተራኽበት እዩ ዝስምዓ። ቤተሰባ ንኹሉ ድሌታታ ንኽትክተሎ ይሕግዝዋ ነይሮም። ንሳ እውን ርህርህትን ቅንዕትን ሰብ እያ ነይራ። ኣብ ለካቲት 11 ብ2021 ፊሊሻ ምስ ክልተ ኣሕዋታን ኣብ ሳሎን ውሽጢ ሓደ ሓደ ስራሕትታት ይሰርሑ ምስ ዝነበሩ ናይ ጽገና በዓል ሞያተኛታት እያ ነይራ። ኣብዚ መንጎ ግን ሓደ መፍርሓይን መሰንበድን ድምጺ ናብ ገዝኦም እናቐረበ እንትመጽእ ትሰምዕ። እዚኣ ጓል 9 ዓመት ቆልዓ በቲ ድምጺ ናብ ፍርሒ ውሽጢ ትኣቱ። እቲ ገዛ በቶም ናይ ጽገና በዓል ሞያተኛታት ብዝሰርሕዎ ስራሕ ተረቢሹ እዩ ዘሎ። ኢሉ እውን ኩሎም ኣቓልቦኦም ኣብቲ ናይ ገዛ ውሽጢ ስራሕ እዩ ነይሩ። በቲ ናይ መስኮት ክፋል እውን ቅልቅል ምስ በለት፣ እዚ ዓውዓው እናበለ ዝመጽእ ዘሎ ሰብ እናተጸግዐ እናመጸ እዩ። እትገብሮ እውን ይጠፍኣ። ኢሉ እውን ብቕልጡፍ ምስ መሓዙታ ንምዝርራብን ሓገዝ ንምሕታትን ንባዕላ ኣብ ናይ ቲክቶክ ላይቭ ንኽትቀድሖ ትውስን። እዚ ንፊሊሻ ክንደየናይ ዝኣክል መፍርሒ ክኾን ከም ዝኽእል ሕሰብዎ። ዝሰኸረ ጎረቤት ዓውዓው እናበለ ነቲ ማዕጾ ንምስባር እንትፍትን፣ ኣይኮነን ንጓል 9 ዓመት፣ ንዝሰምዖ ዝኾነ ሰብ እውን መፍርሒ እዩ። ፊሊሻ ኣብ ፍርሒ ውሽጢ ኮይና ሕጂ እውን ክትቀድሕ ቀጸለት። ናይ ፊሊሻ ሓው ኣብቲ ድሕሪታ ኣብ ዝርከብ ክፍሊ ሙዚቃ ወሊዑ እናተጻወተ ትሰምዖ። ኮይኑ ግን ኣቓልቦ ኣይሃባን። በብደቂቑ እቲ ፍርሓ እናወሰኸ እዩ ነይሩ። እዚ ወዲ 33 ዓመት ባለር ዱንቴዝ እዩ ዝበሃል። ናይ መስተ ወልፊ ዝነበሮን ምኽንያታዊ ዘይኮነ ጠባይ ዝነበሮ ሰብ እዩ ነይሩ። ኣብቲ ቅድሚ ሕጂ ምስ ናይ ፊሊሻ ኣቦ ብዙሕ ግዘ ተባኢሶም እዮም። ኢሉ እውን እዚ ሰብ ኣብ እኒ ፊሊሻ ገዛ ውሽጢ ዝግበር ዘሎ ናይ ገዛ ሕድሳት በቲ ዝስማዕ ድምጺ ሓሪቑ እዩ ዘሎ። በዚ ምኽንያት እውን ኣብቲ ንግሆ ንፊሊሻን ንኣሕዋታን ብዛዕባ እቲ ድምጺ ረቢሽዎ ከም ዘሎ ኣቐዲሙ ተዛሪብዎም እዩ። ፊያዶር ማለት እውን ናይ ፊሊሻ ኣቦ ናብ ዕዳጋ ቅድሚ ምኻዱ ምስ ቫለሪ ተጨቓጪቖም እዮም። ኢሉ እውን ኣዝዩ ሓሪቑ ንፊያዶር ክሳብ ዝወጽኣሉ ግዘ እናተጸበየ እዩ ነይሩ። ፊያዶር ኣብ ገዛ ጸኒሑ ተዝነብር እዚ ከምዚ ዓይነት ተግባር ኣይምተፈጥረን። ኣብ ልዕሊ ፊሊሻ እምበር መጸየፍቲ ጸርፍታት እናተዛረበ ብልዑል ዝኾነ መሃረምቲ ነቲ ማዕጾ ክሃርሞ ቀጸለ። ፊሊሻ ሕጂ እውን ነቲ ትቐድሖ ዝነበረት ቪድዮ ምቕዳሕ ኣየቋረጸትን። እዚ መጨነቒ ኩነታት ንመሓዙታ እናተዛረበትን ኣብ ቀረባ ንዝርከቡ መሓዙታ ንኽበጽሑላ መልእኽቲ ትሰደሎም። ኢሉ እውን ፊሊሻ ንኣቦኣ ብዛዕባ እቲ ኩነታት ብምዝራብ ናብ ገዛ ክሳብ ዝመጽእ ግዘ ብስቕታ ክትጽበ ጀመረት። እቲ ኩነታት ኣዝዩ መፍርሒ ከም ዝነበረ በቲ ዝተቐድሐ ቪድዮ ክንዕዘብ ንኽእል ኢና። እዚ ጎረቤት እውን ነቲ ማዕጾ ብዓውታ እናሃረሞ እዩ ነይሩ። ኮይኑ ግን ኣብ ዝኾነ ሰዓት ብሃንደበት ስቕ ይብል። እዚኣ ጓል 9 ዓመት ቆልዓ እውን እቲ ድምፁ ምስ ጠፍአ ሰልችይዎ ከይዱ እዩ ዝኸውን ብዝብል ናብቲ ማዕጾ ትጽጋዕ። ሒደት ደቂቕ እውን ትጽበዮ። ኮይኑ ግን ሕጂ እውን ድምፁ ኣጥፊኡ እዩ ዘሎ። ንሳ ድማ ከይዱ እዩ ብምባል ክትሓስብ ጀመረት። እሞ ደኣ ብሃንደበት እቲ ማዕጾ ይንኳሕኳሕ። ኣቦኡ እዩ ብምባል ነቲ ማዕጾ ንኽትከፍት ክትፍትን ጀመረት። ብዘየእምን ኩነታት ግን እቲ ጎረቤት እዩ ነይሩ። ፊሊሻ እውን በቲ ዝነበረ ዓቕሚ ክትሃድም ፈተነት። ዘክርዎ እምበኣር እዚ ኩሉ እንትፍጸም ኣሕዋታን ናይቲ ገዛ ጸገንትን ኣብቲ ገዛ ውሽጢ እዮም ነይሮም። ነዚ መጨነቒ ኣብ ህይወትን ሞትን መንጎ ኮይና ጓል 9 ዓመት ፊሊሻ ሽጉጥ ምስ ዝሓዘ ጎረቤታ ክትቃለስ ጀመረት። ይኹን እምበር እዚ ጎረቤት እውን በቲ ዝሓዞ 12 ካሊቨር ናይ ቀደም ሽጉጥ ናብቲ ማዕጾ ይትኩስ። እቲ ጥይት እውን ነቲ ማዕጾ ሓሊፍዎ ብምኻድ ንፊሊሻ ይረኽባ። እዚ ኩሉ እንትኾን ኣብ ቲክቶክ ላይቭ ናይ ዕድሚኣ ማንዙት ንኹሉ ምርኢት ይዕዘብዎ ነይሮም። ኣብ ፊልም ከም እንሪኦ ዓይነት ምርኢት ኣብ ሓቃዊ ዓለም ምርኣይ ኣዝዩ ዘሰክሕ እዩ ነይሩ። ፊሊሻ ናብ መሬት ትወድቕ። ናይ ፊሊሻ ኣቦ ድሕሪ ሒደት ደቓይቕ ናብቲ ገዛ ይመጽእ። ኮይኑ እውን እቲ ዝረኣዮ ንምእማን ይኸብዶ። እዚኣ ንእስቲ ጓሉ ኣብ መሬት ደም እናፈሰሳ ይረኽባ። ፊሊሻ ንኣቦኣ እናረኸበቶ እንኮላ ብህይወት ጸኒሓ እያ ኢሉ እውን ብቕልጡፍ ኣምቡላንስ ተጸዊዑ ናብ ሆስፒታል ምስ ኣተወት ግን ናይ ፊሊሻ ህይወት ከቋርጽ ክኢሉ እዩ። ነዚ ቅትለት ዝፈጸሞ ዶናት ኣብቲ ቦታ ተረኺቡ ክተሓዝ ተኻኢሉ እዩ። ንፊሊሻ ድሕሪ ምቕታሉ እኳ ካብቲ ከባቢ ንምህዳም ኣይፈተነን። ንፖላይስ ሕቶ ዝኾኖም ግን ንምንታይ እዩ እቶም ናይ ጽገና ሰራሕተኛታት ነዚ ሰብ ንከፈራርሕዎ ዘይፈተኑ ዝብል እዩ ነይሩ። ኢሉ እውን ፖላይስ ንምጽራይ እንትፍትኑ እቶም ሰራሕተኛታት እውን ብሓቂ እቲ ጸርፍታትን ማህረምትን ከም ዝሰምዕዎ ኣረጋጊጾም እዮም። ንዕኡ ንከፈራርሑ ግን ብጣዕሚ ፈሪሖም እዮም ነይሮም። ምኽንያቱ እውን ሽጉጥ ሒዙ ስለ ዝነበረ ኢሎም ክምልሱ ክኢሎም እዮም። ይኹን እምበር ነዚ ሰብ ንከፈራርሕዎ ብዙሓት ዕድላት ነይርዎም እዩ። ኮይኑ ግን ዋላ ሓደ ሰብ ነቲ ሓቃዊ ሓደጋ ተረዲኡ ንፖሊስ ጻውዒት ዝገበረ ሰብ ኣይነበረን። ናይ ፊሊሻ ልቢ ዝነክእ ሞት ስዒቡ ኣቦኣ ኣብ ቲክቶክ ናይታ ዝፈትዋ ጓሉ እቲ ናይ መወዳእታ ክልተ ቪድዮታት ኣብ ማርች 2021 ዘርጊሕዎ እዩ። ካብኡ እውን ናይቲ ገበን ተግባር ዘርኢ ቪድዮ ናብ መላእ ዓለም ይባጻሕ። ናይዚ ልቢ ዝነክእ ተግባር ኩሎም ብስንባደ ተዓዚቦምዎ እዮም። ናይ ፊያዶር ናይ ቅትለቱ ተግባር እቲ ናይ መወዳእታ ናይ ቲክቶክ ቪድዮ ዝረኣዩ ህዝቢ ሓዘኖም እናካፈሉን ኢሉ እውን ኣብቲ ናይ ፍርዲ ኸይዲ ንፊያዶር እናሓገዝዎ እዮም ነይሮም። ኣቦኣ በቲ ቀታሊ ነብሲ ሰብ ኣብ ቤት ፍርዲ ዝግብኦ ቅጽዓት ንኽረክብ ብዙሕ ጽዒሩ እዩ። ኣብ መወዳእታ እውን ዶናት 17 ዓመት ይብየነሉ። ክቡራት ናይዚ መደብ ተዓዘብቲ፣ ናይ ሎማዓንቲ መደብ ነዚ ይመስል ነይሩ። ንዘለኩም ርእይቶ ኣብ ኮመንት ቦታ ግደፉለይ። ሓደሽቲ ዝኾንኩም ድማ ሰብስክራይብ ብምግባር ተጸንበሩ።